ሰላም ሰላም ክቡራት ኣሕዋት ኣብ ሙሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን። ሎማዓንቲ መፅየ ክዛረበኩም ብዛዕባይ፣ ብዛዕባ ኣብርሃም ከሰተ መሓሪ። ኣነ ከምቲ ዝፈልጥዎ 2 ዓመት ኣብ ዩቲዩብ ይነጥፍ ኣለኹ። መጀመርታ እንታይ ናተይ መበገሶ ነይሩ? እንታይ ኣነ ናብ ዩቲዩብ ኣትየ? ካብቲ ፈለማ ግዜ ኣብ ሚድያ ነጥፍ ኣለኹ። ብዛዕባ ሞቲቬሽናል፣ ናይ እምነት፣ ንኣምላኽ እግዚኣብሔር ምቅራብ፣ ከመይ ጌርካ ካብቲ ናትካ ጸገማት፣ እቲ ናትካ ሽግራት ኣብ ህይወትካ ብዓወት ስዒርካ ክወጽእ ክእል ብሓገዝ ናይ ኣምላኽ ብዛዕባኡ እየ ዛረብ ነይረ። ከምቲ ኣነ ኣብ ነብሰይ ብዙሕ ሽግራት፣ ብዙሕ ጸገማት ስለ ዝረኣኹ። ሕጂ ኣነ ኣብ ጀርመን ተወሊደ ዓብየ፣ ኤርትራዊ እየ። ግን ኣብቲ ናይ ንእስነት ግዜ ብዙሕ ምስቲ ኤርትራዊ ኮሚኒቲ ከምዚ ሎማዓንቲ ርክብ ኣይነበረንን። ኣብ ጀርመን ተተወሊድካ ከም ኤርትራዊ ኣብ ናይ ጀርመናውያን ቤት ትምህርቲ ስለ ዝኸይድ፣ ኣብኡ እቲ መብዛሕትኦም ምሳኻ መሃሩ ዘለዉ ተምሃሮ ጸዓዱ እዮም። ካብ ጀርመን ደቂ ባቶ ኮይኖም፣ ከምኡ ኸዓ ስደተኛ ከማና ኣብ ካልኣይ ሳልሳይ ጀነሬሽን ኣብ ጀርመን ነብሩ ዘለዉ፣ እሶም ኸዓ ጸንሑኻ ንዓኻ። ሕጂ ምስኦም ብዛዕባ ኤርትራ፣ ብዛዕባ ኣፍሪካ ገለ ብዙሕ ይዛረብን ኢኻ። ስምታይ እስኻ ንዖም ክትመስል ትጽዕር። ኣብ ሓደ ቦታ ተሄድካ ሓደ ነገር ቁሩብ ተኾይኑ፣ እቲ ካልእ ብዙሕ ተኾይኑ፣ እቲ ቁሩብ ኩሉ ሻዕ ነቲ ብዙሕ ክመስል ይጽዕር። ስምታይ እቲ ብዙሕ ነቲ ቁሩብ ይጽእቶ። ዲስክሪሚኔሽን በሃል እዚ፣ ሬሲዝም። ሕጂ ኣብዚ ናይ ጻዕዱ ሃገራት ከምኡ ብዙሕ ነይሩ። ስለዚ ብዙሓት ጸለማት ርኢናዮም ኣብ ዝተወለዱ ኣብ ስደት ኤርትራውያን ተኾይኖም፣ ካብ ካልእ ሃገር ተኾይኖም ናይ ኣፍሪካ፣ እሶም ጻዕዳ ክኾኑ ይጽዕሩ፣ ከም ጻዕዳ ክመስሉ ደልዩ። ሕጂ ኣነ ከምኡ ነይረ ብል ኣይደልን እየ፣ ግን ምስቶም ጻዕዱ በቃ ኣብቲ ናቶም ኩነታት፣ ኣብቲ ናቶም ህይወቶም ኣብኡ እየ ይወፍር ነይረ፣ ኣብኡ እየ ኣትየ ነይረ፣ ምስኦም ተሓዊሰ በቃ ምስኦም ይነብር ነይረ። ዳሕራይ፣ እቶም ጻዕዱ ሓደ ኦፕን ማይንድድ፣ ኢዚ ጎይንግ፣ ካርፐ ዲየም፣ በቃ ትሕጎስ ኣለካ፣ ክየፍ ኣለካ፣ ክዘናጋዕ ኣለካ ዝብሉ ህዝቢ እዮም። እቲ ሜንታሊቲ ናቶም ከምኡ እዩ ኣብዚ መጀመርታ ዓለም። ሕጂ ንሕና ሃቶም ጸለማት ናይ ኤንተርቴይንመንት፣ ናይ ምስሓቅ፣ ናይ ከምዚ ካብ ኣምላኽ መጺና ኣሎ ገለ ታለንት። ስለዚ ንዓና ብጣዕሚ እዮም ፈትዉና። ኣብ ሙሉእ ዓለም ትርኢኹሞ እቲኦም ደረፍቲ፣ ብዙሓት ንፉዓት ደረፍቲ ናይ ሬፕ ሚውዚክ፣ ናይ ሂፕ ሆፕ፣ ናይ ጃዝ፣ ናይ ኣር ኤንድ ቢ፣ ናይ ዝተፈላለየ ሙዚክ ዳይሬክሽን ተሪእናዮም ጸለማት እዮም እቶም ንፉዓት። ኣብ ስፖርትስ፣ ኣብ ኩዕሶ ተኾይኑ፣ ኣብ ቴኒስ፣ ዊልያምስ ሲስተርስ ተፈሊጥኩሞን ዘን ክልተ ኣሕዋት፣ ኣብ ባስኬትቦል፣ ኣብ ኣሜሪካን ፉትቦል፣ ኣብ ዝተፈላለየ ስፖርት በቃ ኣብ ጉያ፣ እዚኦም ቁልጡፍ ዝጎዩ ስፕሪንተር፣ እቲኦም ነዊሕ ዝጎዩ፣ ኣብ ኢትዮጵያውያን፣ ኬንያውያን ኣለዉ፣ ኤርትራውያን ኣማን ኣለዉ ንፉዓት፣ ሳይክል፣ ኣብ ኩሉ በቃ እቶም ጸለማት እዮም ንፉዓት። ስለዚ ንሕና ጸለማት ኣብዚ ምዕቡል ሃገራት ብጣዕሚ ፍቱዋት ኢና። ብጣዕሚ እሶም ንዓና ብክፉት ኢዶም እዮም ይቀበሉና ማለት እቲ ኮሚኒቲ ናቶም። ሕጂ ግን እዞም ጸዓዱ ኸዓ በዚ ናቶም ላይፍ ስታይል ቀልጢፎም እዮም ንዓኻ ይዕንቅፉኻ። እሶም በቃ መስተ ህምድላዮም ሰትዩ፣ ይዘናግዑ፣ ይከየፉ፣ ወልፍታት ኩሉ ይፍትንዎ። በቃ ንዖም ወላ ሓንቲ ሽግር የብሉን። እቶም ኣቦን ኣደን ናቶም ሃማን እቶም ወላዲ ነዚ ይድግፍዎ እዮም። ንባዕሎም ሃማን ብዙሕ ግዜ ይጭርሙ ኣብ ገዝኦም፣ መስተ ኣለዎም ኣብ ገዝኦም። በቃ ኣብ ታሽመ እትዮም ኣብ ከምዚ ካፖርት ናቶም ኣሎ ጽቡቕ ቪትሪን፣ ኣብኡ መስተ ይእክብዎ። ናይ ቅድሚ ዓመት፣ 100 ዓመት ዝገበረ መስተ ኣብኡ ኮፍ ኣቢሎም ኣለዉ። ናይ ኣባሓጎኦም ናይ ገለ፣ እዚ ናቶም ትራዲሽን እዩ፣ ተረዲእኩም? ሕጂ ንዓና ንሕና ኣብዚ ዝተወለድና ዝብል ሓንቲ ኣይጠቐመናን። ኣነ ብነብሰይ ማለት ተጀሚረ ንዓይ ውላ ሓንቲ ኣይጠቐመንን። ምስኦም ኣነ ተጓዓዝ ነይረ፣ ምስኦም ይከየፍ ነይረ። ኣብ መጨረሽታ ግን ኣነ ዜሮ እየ ተሪፈ። ስምታይ at the end of the day ናተይ ኣቦይን ኣደይን ስደተኛ እዮም። ብሰንኪ ውግእ ናብ ዝመፁ፣ ብሰንኪ ሽግር። ኣነ መጀመርታ ጀነሬሽን ኣብዚ ዝተወለድኩ። እሶም ግን ወይ ደቂ ባት ነይሮም ወይ ከዓ ሳልሳይ ራብዓይ ጀነሬሽን ኣብዚ ገይሮም። ኦልሬዲ ሃብቲ፣ ንብረት፣ ብዙሕ ነገራት ሒዞም ጸኒሖም። ዱካናት፣ ብዙሕ ቢዝነሳት፣ ገለ ኣብቲ ፋሚሊ ናቶም ነይሩ። ሕጂ እቲ ቆልዓ፣ ዓቢዱ፣ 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 ተኣሲሩ፣ ገለ ገይሩ፣ በቃ ጠፊኡ፣ ከም ገለ ኢሉ ይምለስ። ሽዑ እሶም ከዓ በቃ ሒዝ ኣቢሎም ኣብ ገለ ዱካን ይእትዎ፣ ንዓ ኣብዚ ስራሕ፣ ወይ ኣብ ገለ ቢዝነስ ይእትዎ፣ ንዓ ሓላፊ ይኹን ኣብዚ ኢሉ፣ ኩሉ ሻዕ ዕድል ኣለዎ። ንሕና ኤርትራውያን ግን ኣብዚ ዝተወለድና ወላ ሓንቲ ዕድል የብልናን። ሰምታይ እቶም ናትና ኣቦን ኣደን ትኺልካ ምስራሕ ወይ ካብ ሶሻል ገንዘብ ምልማን እዮም ዝፈልጥዎ ጥራሕ። ሓቂ ነግረኩም። ሕጂ ተሪእናዮ ንሕና ፐርሰንቴጅ ኣብ ኤርትራውያን ኣብዚ ዘለዉ ነዊሕ ዝገበሩ ሰልፍ ቢዝነስ ዘለዎም፣ ናይ ነብሶም ቢዝነስ፣ ናይ ነብሶም ትካል ገለ ሒዞም ዘለዉ ቁሩባት እዮም። ንእሽቶ ፐርሰንቴጅ እዩ። እቶም ምስኦም ዝመፁ ሕጂ እቶም ኢራክ ኩርድሽ ተሪእናዮም፣ ኢራክ ትማሊ እዮም መፂኦም። እሶም ቅድሚ 10 ዓመት፣ ቅድሚ 20 ዓመት ኩሉ ቶቶሎቶ ሒዞም ኣለዉ። ብዙሕ ዶናልድ ላደን ሒዞም ኣለዉ። እሶም ኣብቲ ናቶም ስድራ ቤት፣ ኣብቲ ናቶም ዓሌት ከምኡ መንፈስ ኣሎ፣ ናይ ቢዝነስ፣ ናይ ገለ ከምዚ። ንሕና ከምኡ የብልና። ስለዚ ኣነ እንታይ እየ ተረዲኤ ማለት፣ እስኻ ከም ጸሊም፣ ከም ስደተኛ፣ ከም ጸሊም ስደተኛ፣ በቃ ወላ ሓንቲ ትርጉም የብሉ። ምስቶም ጸዓዱ ንዖም መሲልካ ጓዓዝ ተኮይንካ፣ ዘይናትካ ኮይንካ፣ በቃ ዘይነብስኻ መሲልካ ምስኦም ጓዓዝ ተኮይንካ፣ ኣብ መጨረሻ እስኻ ይሰዓር። ባዶ ክትተርፍ፣ ዜሮ። ሕጂ ኣነ ከም ትምህርቲ ነቶም ኣብዚ መጺኹም ዘለኹም ብሓደሽቲ ኤርትራውያን፣ ንስኹም ከማን ፈርስት ጀነሬሽን ኣብዚ ኣይተወለድኩምን፣ ኣብዚ ናብ ስደት መጺኹም ከም ኣቦይን ኣደይን። ሕጂ ናትኩም ደቅኹም ከማይ ኣብዚ ክውለዱ እዮም። ከምዚ ሕጂ ወደይ ኣብዚ ተወሊዱ ዘሎ፣ ከምኡ ደቅኹም ኣብዚ ክውለዱ እዮም። ሕጂ ንስኹም ካብ መጀመርታ ንዖም ኣብቲ ናቶም መንነት፣ ኣብቲ ናቶም ባህሊ፣ ኣብቲ ናቶም ክብርታት ክትሕዝዎም ክእሉ ኣለኩም። ሓንቲ ክበኩም ማለት ከም ሓሳብ ካብቲ ኣነ ዝተምሃርኩ። ሕጂ ኣነ በቃ ሹ ዓብድ ነይረ፣ መዓት ገንዘብ ሒዝ ነይረ፣ ኬፍ ነይረ፣ ንዘናጋዕ ነይረ፣ ድላይ ይገብር ነይረ፣ ጽቡቅ ህይወት ነይሩኒ። ሹ ኣነ እንታይ ሓስብ ነይረ፣ 21 ምስ ኾንኩ ሚልዮኔር ክኸውን እየ። ከምኡ ኣነ ሓሳብ ነይሩኒ። ከምቲ ንሕና ኩላትና ዝፈልጦ ግን 22 ምስ ኾንኩ ማእሰርቲ ኣትየ። 27 ምስ ኾንኩ ካብ ማእሰርቲ ወፅየ። 5 ዓመት ኣብ ማእሰርቲ ነይረ። ሕጂ ግን ደሓን ሽግር የለን። ሰብ ኣብ ህይወቱ ኩሉ ሻዕ ቸለንጅ፣ ፈተና ክጸንሖ ክእል እዩ። ኣገዳሲ እዩ። ብዘይ ቸለንጅ፣ ብዘይ ፈተና ምዕባለ የለን፣ ለውጢ የለን። You have to suffer። ሳፈር ጌርካ ናብ ቅድሚት ክስጉም ክእል። ኣብቲ ታሕቲ ጉድጓድ ኮይንካ ኸዓ እቲ ዝለዓለ ሓሳባት ትረኽቦ። እቲ ዝለዓለ ርድኢት ይወስድ። ኣብቲ ሕማቕ ግዜ ጽቡቕ ኣለኻ ተኾይንካ፣ ደስታ ኩሉ በቃ ጽቡቕ ተኾይኑ ኣይሓስብን ኢኻ። ስኢልካ ገፈፍ እናበልካ ትነብር። ሓካይ ኢኻ ኸውን። ኣብ ሕማቕ ኩነታት ተኾይንካ፣ ኣብ ውግእ፣ ኣብ ማእሰርቲ፣ ኣብ ሕማቕ በቃ ኣብዚ ከርተት ዝበልኩሞ ንስኹም ብሊብያን ገለ እዩ። ሽዑ እቲ ሰብ ይሓስብ፣ ሽዑ እቲ ሰብ ምዕብል፣ ሽዑ እቲ ሰብ ይርዳእ። ስለዚ ኣነ በቲ ዝተኣሰርኩሉ ወላ ሓንቲ ካብ ሚልዮን፣ ኣነ ሚልዮን ተጸብየ 5 ዓመት ማእሰርቲ ወሲደ። ግን ኣብዚ 5 ዓመት ማእሰርቲ ዝወሰድክዎ ኢምፓክት፣ ዝወሰድክዎ ስነ ሓሳብ፣ ርድኢት ብዛዕባ ዓለም፣ ብዛዕባ ሰብ፣ ወዲ ሰብ፣ ካብቲ ሚልዮን ንላዕሊ ንዓይ ጠቒሙኒ። ስምታይ ምስ ወጻኹ ካብኡ ናብዚ ጉዳይ ናይ ዓደይ ኣትየ ማለት፣ ናብ ጉዳይ ኤርትራ፣ ናብ ናተይ ኮሚኒቲ፣ ናብቲ ናተይ ሰብ፣ ናብቲ ናተይ መንነት ብዛዕባኡ ክከታተል ክምርምር ጀሚረ። እታ ሓንቲ ሽግር ዝነበረት ኣቦይ፣ ክቡር ኣቦይ ኣፉ ተዓጽዩ ጸኒሑኒ ብሕማምን ገለይን ከምቲ ዝፈልጥዎ ኣፉ ተዓጽዩ በቃ ወላ ሓንቲ ንሱ ብዙሕ ክምህረኒ ኣይከኣለን። ሽዑ ኣነ ናቱ ሓገዝ ምስ ደለኹ ክሕግዘኒ ኣይከኣለን ማለት። ግን ደሓን እቲ ሓደ ወገን ኣደይ ኣላ፣ ቤተሰብ ኣለዉ ገለ ካብኦም እናወሰድኩ ካብቲ ሚድያ በቃ ካባኹም ኣብ ሚድያ ዝሰርሑ ሰባት ካባኹም ሽዑ ብዙሕ እናተምሃርኩ ኣብዚ ጉዳይ ናይ ዓድና ተሳቲፈ ማለት። ዳሕራይ በዚ ውግእ በዚ ገለ መጺኡ በቃ እቲ ህዝቢ ኤርትራ፣ እቲ ኮሚኒቲ ናይ ኤርትራ ፋሕፋሕ ኢሉ በቃ ፋሕፋሕ ኢሉ እቶም ሓደ ትግራይ ትስዕር ገለ ይብሉ ጀሚሮም፣ እቶም ሓደ ኤርትራ ንኤርትራውያን፣ እቶም ሓደ ህግደፍ ኮይኖም ገለ ከምዚ እቲ ኮሚኒቲ ናትና ተባታቲኑ። ሕጂ ደሓን ንሱ ግን ፖለቲካ ንበይኑ ንግደፎ። እቲ ፖለቲካ ከማን ብዙሕ ኣገዳስነት የብሉን ኣብ ስደት። ፖለቲካ ኣብ ስደት ሆነ ዝስራሕ ኣብ ሜዳ ይስራሕ፣ ኣብ ባይታ ይስራሕ። ኣነ ኣብኡ ይኣምን። ሕጂ ግን ኣነ እንታይ ከብለኩም ደልየ ዘለኹ፣ ቸለንጅ፣ ፈተና ኣገዳሲ እዩ ነቲ ናትካ ዴቨሎፕመንት፣ ነቲ ናትካ ምዕባለ። ኣነ ኸዓ ኣብ ፈተና እየ ነቲ ዓቢ ስቴፕስ ኣብ ናተይ ህይወተይ ገይረ። ስለዚ ኩሉ ፈተና ናብ ህይወተይ ዝመጽእ ንዓይ ሓደ ህያብ እዩ። ከምኡ እዩ ንዓይ ይርዳእኒ። ንዓኹም ኸዓ ከምኡ እዩ ክርዳእኩም ዘለዎ ክቡራት ኣሕዋተይ። ሕጂ ኣነ ኣብዛ ቻናል እንታይ ክገብር ደልየ ዘለኹ፣ ካብ ሕጂ ኣትሒዘ ኣነ ከምቲ ቀደም ገብሮ ዝነበርኩ ነቲ ህዝቢ፣ ነቲ ኤርትራዊ መንእሰይ ከመይ ገይሩ እሱ ኣብ ስደት ኣብ ዲያስፖራ ክዕወት ክእል፣ ኣብ ነብሰይ እናፈጸምክዎ እቲ ዓወታት ኤክሳምፕል ክኸውን ኣለኒ። ንበይኑ ቃላት እንታይ ይጠቅም? ተግባር እዩ ኣገዳሲ፣ ኤክሽንስ። ስለዚ ኣነ ኣብ ነብሰይ ነቲ ዓወት እናረኣኽዎ ምሳኹም ብሓንሳብ ኮይነ ምስቲ ናተይ ኮሚኒቲ መንእሰያት ናይ ኤርትራ ምዕባለ ለውጢ ናብ ህይወትና ክነምጽእ፣ ቢዝነስ ኦፕሽንስ፣ ትካላት ንሕና ክንሕዝ፣ ቢዝነስ ክንፈጥር፣ ክንምዕብል። ዋይ ንስኻ ቢዝነስ ክገብር ኣይክእልን? ዋይ ንስኻ ትካል ከፍት ኣይክእልን? ሓደ መጺኡ ተይሉካ ንዓኻ ክላእ እዚ ክገብሮ ኣይክእልን ኢኻ፣ ተስፋ ይብልካን፣ እዚ ከቢድ እዩ፣ ገንዘብ ይብልካን። መን እዩ እሱ? መን እዩ ንሱ? ወላ ሓደ እሱ ከማኻ ሓደ ታራ ሰብ እዩ። እቲ ሰብ ኩሉ ሻዕ መጺኡ ንዓኻ ከምኡ ይብለካ፣ ንሰብ ክሰምዕ የብልካን። ሰብ መጺኡ ንዓኻ መምህር ክኾነልካ ተደልዩ እንታይ ይገብር ኣሎ እዚ ሰብ ኣብ ህይወቱ ኢልካ መጀመርታ መርምር። መብዛሕትኡ ግዜ ኖርማል ሰራሕተኛ 1500 ይወስድ። ኖርማል በቃ ገዛ ሒዙ ኣሎ፣ ንእሽተይ ገዛ፣ በቲ ንእሽተ ቢዝነስ ገለ ይገብር፣ በቲ ገንዘብ ይሕውል፣ ገለ ይቅርብ፣ 2-3,000 ኣኪቡ በቃ ሃፍታም ይስምዖ። ገንዘቡ ኣብ ኩሉ ከይዱ ንሰብ የርእዮ። 2-3,000 ኣኪቡ በቃ ዝኾነ ጋሻ ዝመጾ ርእዮ ገንዘብ ኣለና ሃፍታም እየ ገለ ይብል። ግን ክነግረኩም ሓደ ሃፍታም ኩሉ ሻዕ ናቱ ገንዘቡ የርእይኒ። ገንዘብ ዘለዎ ሰብ ብዛዕባ ገንዘብ ኣይዛረብን እዩ። ትም ይብል። ገንዘብ ኣለካ ወይ የብልካን? ገንዘብ ተሃልዩካ ብዛዕባ ገንዘብ ኣይዛረብን ኢኻ። ገንዘብ ዘለዎ ሰብ እዚ ደልየ ኣለኹ፣ እዚ ከምጽለኒ፣ እዚ ከምዚ ክኸውን ኣይብለካን እዩ። ገንዘብ ዘለዎ ሰብ ስምታይ ሃፍታም ኮይኑ፣ ስምታይ ገንዘብ ኣኪቡ፣ ስለ ቁጠባ ገብር። ገንዘብ ስኢሉ ሆነ በዝሕ። እቲ ገንዘብ ቁጠባ ክሕዞ ኣለካ፣ ከብዝሖ ኣለካ፣ ኢንቨስት ክገብሮ ኣለካ። ኣብ ንብረት፣ ኣብ ትካላት፣ ኣብ ገለ ንዓ ሓድሽ ገንዘብ ዘምጻልካ። ማኪና ተገዚእኻ ጽባሕ ንግሆ ክሸጣ ክእልሃ። ተረዲእኩም? ግን ከይድካ ኣብ ሓደ ባር ናይ 300-400 ዩሮ ተጨሪምካ እቲ ገንዘብ ከይዱ ይጠፍእ ይምለስን እዩ። ወላ ሓንቲ ረብሓ የብልካን። ሰዓት ተገዚእካ ክብርቲ ሰዓት ናይ 3-4,000 ጽባሕ ንግሆ ክሸጣ ክእልሃ። ሮሌክስ ገለ ከምዚ ዓይነት። ተረዲእኩም? እቲ ገንዘብኩም ኣበይ ክቀምጥዎ ዘለኩም፣ እንታይ ምስ ገንዘብኩም ገብሩ ዘለኩም፣ ብዛዕባኡ ክመሃር ኣለኩም፣ ክፈልጡ ኣለኩም። ሕጂ ኣነ እንታይ ይብል ዘለኹ፣ ንሕና ያንግ ኤሪትሪያንስ ኣብዚ ዘለና፣ the new generation ኤርትራውያን ኣብ ስደት ዘለና፣ ንሕና ሕጂ ከመይ ጌርና ንሕና ትካላት ክንሕዝ፣ ቢዝነስ ኦፕሽንስ ንፈጥር፣ ተረዲእኩም? ብዛዕባኡ ኢና ክዘቲ ዘለና። ኣነ ሕጂ ብዛዕባኡ እየ ክሰርሕ ደልየ ዘለኹ። ነቲ ኮሚኒቲ ኣብዚ ስደት ዘሎ ናብ ሓደ ከምጽኦ በቃ። ኣነ ኣብዚ ተወሊደ ዓብየ፣ ንስኹም ብዙሓት ኣብ ኤርትራ ተወሊድኩም፣ ግን ብዙሓት ኣለዉ ከማይ ኣብዚ ዝተወለዱ። ንሕና ሕጂ ናብ ሓደ መስመር ክንመጽእ ኣለና። ነዚ ኢለ ኣነ ካብ ሕጂ ክጽዕር። ሕጂ እቲ ኔክስት መደባት ኣነ ከምጽኦ ከማን ኣጋይሽ ከምጽእ ደልየ ኣለኹ፣ ኣብ ኤርትራ ዝተወለዱ፣ ኣነ ሃከም ኣብዚ ዝተወለድኩ፣ ብሓንሳብ ኮይና በቃ ንወዳደሮ። እንታይ እቲ ፍልልይ ኣብ መንጎ ኣብ ኤርትራ ዝተወለዱን ኣብዛ ዝተወለዱን? ሕጂ ኣብ ዝሓለፉ ሰሙናት ብዙሕ ከምኡ ዓይነት ዛርባ ርኢ ነይረ። ኦ፣ ኣብርሃም ኣብ ኤርትራ፣ ኣብዚ ተወሊዱ፣ ኣብ ጀርመን ተወሊዱ፣ ስለ ኣብዚ ዝተወለደ እዩ ከምዚ ኢሉ ገብር ዘሎ። እቶም ኣብዚ ዝተወለዱ ከምዚ እዮም፣ ገለ ዶ፣ ከምዚ ዶ? ሕጂ ኣነ ነዚ ነገር ክፈልጦ ደልየ ኣለኹ። ብዛዕባኡ ኣፍልጦ ደልየ ኣለኹ። ተረዲእኩም? እዚ ሃ ምሳኹም ብሓንሳብ እየ ኣነ ክገብሮ። ንሕና ሓደ ኮሚኒቲ ስለ ዝኾንና፣ ኣብዚ ብሓንሳብ ስለ ዘለና፣ ኣብዚ ሚድያ ብሙሉእ ዓለም ክከታተለካ ስለ ዝክእል በዚ ሚድያ፣ ናይ ግድን ሕጂ ኸዓ ቁም ነገር ክፈጥር ኣለና ኣብዚ ሚድያ። እቲ ናይ ትግራይ ውግእ በቃ ሰላም ተፈጢሩ ይበሃል ኣሎ። ብጣዕሚ ተሓጒስና። ኣነ ሃማን ተሓጒሰ። ሰላም ንኤርትራ፣ ሰላም ንትግራይ፣ ሰላም ንምሉእ ኢትዮጵያ፣ እሱ እዩ ዝድለ። ንሕና ከም ሓበሻ በቃ ብሰላም ብሓንሳብ ክነብር ኣለና። ከመይ እቲ ፖለቲካ ዳሕራይ ይመስል፣ እቲ ፖለቲካዊ ላንድስኬፕ ንሕና ኣይንፈልጥን ኢና፣ ክንሪኦ ኢና። እቲኦም ብዛዕባ ፖለቲካ ዝፈልጡ፣ ብዛዕባ ፖለቲካ ዝተምሃሩ፣ ብዛዕባኡ ክዛረቡ ዕድል ክህቦም እየ ኣነ። ኣነ ሕጂ እቲ ናተይ ስራሕ ሽፍት ክገብሮ ደልየ ኣለኹ። ሞር ናብቲ ዩዝ፣ ናብቲ መንእሰያት ከመይ ጌርና ንሕና ቢዝነስ ኦፕሽንስ ንፈጥር፣ ነብስና ኦፕቲማይዝ ንገብሮ፣ ካብዚ ወልፊ፣ መስተ፣ ቁማር፣ ሽርሙጥና ዝበሃል ነገራት ንወጽእ። ተረዲእኩም? እዚ ናይ ህይወት ቃልሲ እዩ። ብዙሓት ሰባት ኣለዉ ኣብ ከምዚ ነገራት ይወድኡ፣ ከም ገለ ኢሎም ካብኡ ከይወጹ፣ ዳሕራይ ደጊሞም ጸድፉ፣ ደጊሞም ይወጹ። ከምኡ እዩ ህይወት። ናወዳእኻ ናተሳእኻ፣ ናወዳእኻ ናተሳእኻ። ሕጂ ኸዓ እቲኦም ኣብ ከምዚ ሽግር ዘለኹም ሰባት መጺኦም ንዓኹም ዴሞራላይዝ ክገብሩኹም ተደልዮም፣ ንስኻ ሳህራም ኢኻ፣ ንስኻ ክሪሚናል ኢኻ፣ ንስኻ ሰራቂ ኢኻ ገለ ተኢሎምካ ብዛዕባ ናትካ ሕሉፍ ክሰምዖም የብልካን። ሓሰውቲ እዮም እዚኦም። ዝኾነ ሰብ ኣብዛ ዓለም ናቱ ሽግራት ኣለዎ፣ ናቱ ሕማቕ ነገራት ኣለዎ፣ ናቱ ሕማቕ ታሪኽ ኣለዎ። ተረዲእኩም? ግን ብዙሓት ይሽፍንዎ፣ ይሓብእዎ። ሓደ ሓቀኛ ሰብ ግን ብዛዕባ ናቱ ሽግር ኦፐንሊ ዛረብ ክእል እዩ። ስምታይ ክሽፍኖ? ሓቂ እሱ እንድዩ። ንስኻ ነቲ ናትካ ሽግር ክፈትሖ ተደሊኻ ከማን ክዛረብ ኣለካ ብዛዕባኡ። ተረዲእኩም? ናይ ግድን ምስ ዝኾነ ሰብ ክዛረብ የድልየካን እዩ። ክፈልጥ ኣለካ ምስ መን ኢኻ ትዛረብ። እሱ ብለኩም የለኹም። ግን ሓቂ ተቐቢርካያ ብእግራ እያ ትወጽእ። ስለዚ ሸፊንካ ሸፊንካ ጽባሕ ንግሆ ሃማን ናትካ ጉድ ክወጽእ እዩ። ስለዚ ንሕና እንታይ ኢና ንገብር ዘለና? ከም ኣሕዋት፣ ከም ደቂ ሓደ ሃገር ነቲ ለውጢ ናይ ዝኾነ ሰብ ክንሰርሕ ክንሓስብን ክንክእል ኣለና። እዚ ቅንኣት፣ እዚ ካባይ ንላዕሊ ገንዘብ ኣለዎ፣ እዚ ከምዚ ሒዙ፣ እዚ ከምዚ ገይሩ፣ ከምኡ ንዓና ጥፋእና ዘሎ ነዚ ናትና ኮሚኒቲ ናይ ኤርትራውያን ኣብዚ ስደት። እቶም ካልኦት ከምኡ ኣይኮኑን። እሶም ተሓባቢሮም እዮም ዝሰርሑ። እስራኤላውያን ተሪእና እዮም፣ እዞም ጁው፣ እሶም ሓደ ድሃ ጁው ኣይረኽብን ኢኻ፣ ሓደ ድሃ እስራኤላዊ ኣይረኽብን ኢኻ። የለን። እዚ ናተይ ገዛ ኣነ ነብረሉ ዘለኹ፣ ኣብዚ ገዛ ናተይ ዳብል ሃውስ እዩ። ዳርጋ 40 ፍለት ኣሎ። 40 ፍለት፣ 40 ስድራ እዮም ኣብዚ ዝነብሩ። እቲ ዋና ሓደ ጁው እዩ፣ ሓደ እስራኤላዊ ሰብኣይ እዩ። እቶም እስራኤላውያን ገንዘብ የብሉ እንተኮይኑ ሓደ እስራኤላዊ ናብ ካልኦት እስራኤላውያን ከይዱ ይልቃሕ፣ 100,000፣ 50,000 ይህብዎ ብዘይ እንታይ ሽሙ ብዘይ ቀረፅ። ተረዲኩም? ሽዑ ቢዝነስ ሰሪሑ ባዕሉ ማዕቢሉ ነብሱ ክኢሉ ገንዘቡ ይመልስ። ከምኡ እዮም እዞም ኮሚኒቲ ይሰርሑ። ንሕና ግን ኣብኡ የለናን። ስለዚ ናብኡ ንሕና ምንድን ክንበፅሕ ሓድሽ መንፈስ ክፍጠር ኣለዎ። ሓድሽ ኣካይዳ፣ ሓድሽ ሙቭመንትስ፣ ሓድሽ ስነ ሓሳባት፣ ሓድሽ ነገራት። ሕጂ እቲኦም ሓሳባት ዘለኩም፣ እቲኦም ኣይዲያስ ዘለኩም ከመይ ጌርና ንሕና ነዚ ፕሮጀክት ናብ ቅድሚት ክንደፍኦ ኣብቲ ኮመንትስ ክትፅሕፉለይ ይክእልኩም። እቲኦም ኣብ ኢንተርቪው ገለ መደባት ምሳይ ክሰርሑ ዝደልዩ መንእሰያት ኣለኩም እንተኮይንኩም ካብ ነብስኩም ተበጊስኩም ንዓይ ደሃይ ገበሩለይ፣ ኣብ ፌስቡክ ፀሓፉለይ ወይ ኣብቲ ኮመንትስ። እቲኦም ብኣካል ክረኽቡኒ ዝደልዩ፣ ምሳይ ብኣካል ክሰርሑ ዝደልዩ ሰባት ቀደም ነይሩ ኣማን ሓደ መንእሰይ ናይ ኩዕሶ ንፉዕ ዝነበረ ኣብ ቡንደስሊጋ ዝፃወት ሓደ መንእሰይ ኣብዚ ጀርመን ንዑ ክረኽቦ ክፍትን እየ። እሱ ኢንተርቪው ምሳይ ክሰርሕ ደልዩ ነይሩ። ከምዚ በቃ ፕሮጀክት ክሰርሕ ኣነ በቃ ካብ ሕጂ፣ ኣነ እንታይ ይገብር ኣለኹ ኣብ ሂወተይ ቀስ ኢለ ክነግረኩም እየ። በቃ ኣብዚ ኣኽልና ንሎማዓንቲ። ኣብ ቀጻሊ ናትኩም ሓውኩም ኣብርሃም ከሰተ መሓሪ ካብ ጀርመን። ፒስ፣ ኦረብዋ፣ በዓል ሰላማት።